ኣዴታት ይስመማ ድየን? ዛንታ ዞማና ጉስማን። ጸሓፊ ደሳለ በረኸት። ስለምንታይ እየን ኣዴታት ስዋ ጥዒመን ዝህባ? መቸም ኣስተብሂልኩም ትህልዉ ኢኹም። ኣዴታት ስዋ ክህባኻ እንከለዋ መጮጮ እያ፣ ዝቐነየት እያ፣ የግዳስ ፈውሲ ጽምኢ ትኸውን ብምባል ካብቲ ስዋ ናብ ኢደን ቁሩብ ቁንጭል ኣቢለን ጥዒመን እየን ዝህባ። እዚ ናይ ምጥዓም ስዋ ጥራይ ነይሩ እንተዝኸውን ኣብ ውሽጢ እውን ጥዒመን ከምጽኦ ይኽእላ ነይረን እየን። እንተኾነ ግን እቲ ምስጢሩ ካልእ እዩ። ዛንታ ቀደም ከም ድብሎ ቀደም እዩ። ጸባ ጸገባ ባጽሕ ያኢ ኣብ ሕዛእቲ ተባኢሶም። ክልተ ኣሕዋት ተዘራርዮም ድማ ንሓደ ቀተልዎ። ሰብ ዝገበሮ መሬት ነገሮ ስለ ዝኾነ ኸኣ ተታሕዙ፣ ኣየምለጡን። ሽዑ ኣቦ ናይቶም ቀተልቲ ናብቲ ቀታሊ ኸይዱ፣ "እንሆ ደቀይ ሕማቕ መዓልቲ ውዒሎም ንውላድካ ቀቲሎሞ። እሞ ካብ ክልቲኦም ንሓዲኦም መሪጽካ ሕኑቕካ ውሰድ፣ ደስ ዝበለካ መንገዲ ጌርካ ቀቲልካ ደምካ ደቅስ" በሎ። ዓዲ ግን ተኣከበት። "ዘይጸንሐ ኣይንገብርን ኢና፣ ንቡር ኣለና፣ ንቡር ጓልን ጋርን፣ ብኸምኡ ኸኣ ነደቅሶ" በለት። ኣቦ መዋቲ ኸኣ "ዓድኻ መላጸ ወሓጥ እንተኢላትካ ትውሕጦ እዩ ዘለካ" ብምባል ካብ ፍቓድ ዓዲ ኣይወጽእን በለ። እንተኾነ ግን እታ ውላዳ ዝተቐተለት ኣደ ፍጹም ኣብ ከብዲ ኣትይዋ ነበረ። እንተኾነ ግን ንበዓል ቤታ ምእንቲ ከይትኽፍእ ሕራይ በለት። ኣብ ውሽጣ ግን ካልእ ምኽሪ መኸረት ንበይና። መቸም ሰብ ምኽሪ ሰብ እንተ ደኣ ዘይረድዩሉ ምስ ኣጋንንቲ እዩ ዝመክር ከም ዝበሃል ኣብዛ ክውንነት ናይዛ ኣደ ንሪኦ። ንሳ ሕነ ውላዳ ንምፍዳይ ኣብ ወራዶ መርዓ ኣውረደቶ። መኣዲ ኣብ ዝበልዕሉ እዋን ከኣ ነቲ ሓሞት ሓርማዝ ሓዊሳ ብምድላው ኣዳልያቶ ዝነበረት ምግቢ ጌራ እርድብ ኣቢላ ቀተለቶም። ድሕሪ እዚ ኸኣ እዩ ሕብረተሰብ ዝመኸረ። መቸም ሕብረተሰብ መካሪ እዩ። ድሕሪኡ ሃየ በሉ ዞማና ጎስማን ሃቡና መኣዲ ክንቅርብ በሃል። እዚ ማለት ሓደ ካብቶም እንዳ ጓል ምስቶም ናብ እንዳ ወዲ መጺኡ ብሓባር መኣዲ በልዑ። እታ ኣደ ኸኣ ንውላዳ ኾነ ንኻልእ መቕርባ ደፊራ ኣይትስምምን እያ ብዝበሃል ሓሳብ እዩ። እዚ ኸኣ ተሰሪሕሉ። እቲ ስዋ ጥዒምካ ምሃብ ዝብል ብሂል ከኣ ካብዚ ከም ዝተበገሰ እዩ ዝፍለጥ። ኣብዛ ስእሊ እንሪኣ ዘለና ሃገር ጓል ቆርዒዶ ግን ነተን ኣዴታትና እትብለን ደላ ናይ ሳሕል ኣዴታት ጥራይ ማለት ኣይመስለንን። ንሳተን እሞ ሓሞት ሓርማዝ እውን ኣይመድለየንን። ጀማሂር ተባሂለን ኣብ ፈቖዶ ገጠራት ኤርትራ ብሓባሪ ጥይት ዝዓይነቱ ውክልና ብዙሓት ንጹሃት ኣመንኪለን እንድየን። ጽሑፍ ደሳለ በረኸት።